ሰላም ሰላም ክቡራት ተመልከተይ፣ ሎማዓንቲ ሓደ ቪድዮ ሒዘልኩም መፅየ ኣለኹ። ብዘቕረብኩሉ መሰረት ሕቶ፣ ሙሉእ ኣሰራርሓ ህንፃ ወይ ድማ ገዛ ኣርእየና ኢልኩም እኒኹም እና፣ መሰረት ሕቶኹም እዚ ቪድዮ እዚ ሒዘልኩም መፅየ እኒኹ። ከም ትፈትዉ እውን ተስፋ ይገብር። እና ክቡራት ተመልከተይ፣ ሎማዓንቲ ሒዘልኩም ዝመፅእ ድማ፣ ፎቕ ወይ ድማ ሓደ ህንፃ ንምስራሕ እንታይ እንታይ እዮም ዘድልዩ፣ ክትሰርሕ ኢኻስ እንታይ እንታይ መጀመርያ ክንደየናይ ዝኣክል በጀት ኸይውድእ ዝብሉ መሰረታዊ ሕቶታት ክምልሰልኩም። እና ክቡራት ተመልከተይ፣ እቲ ኣብ ህይወት ወዲ ሰብ እቲ ዝዓበየ ተፅዕኖ ዝፈጥር መንበሪ ገዛ እዩ። እና መንበሪ ገዛ ንምስራሕ እንታይ እንታይ እዮም ዘድልዩ፣ ክንደይ ዝኣክል ግዜ ኸ ይወስድ፣ እንታይ ዝኣክል በጀት ኸ የድሊ ዝብሉ ሕቶታት እዚኦም ንምምላስ እዚ ቪድዮ እዚ ሒዘልኩም መፅየ ኣለኹ። እና ሓደሽቲ ዝኾንኩም ላይክ እና ሰብስክራይብ ድማ ጀምርዋ፣ ነባራት ዝኾንኩም ድማ ላይክ እናገበርኩም ናብ ብዙሕ ሰብ ክበፅሕ ግበሮ ማለት እዩ። ማለት እዚ ቪድዮ እዚ እትርእዩ ሰባት ዋላ ሙሉእ ኣይትረእይዎ፣ ግን ላይክ ጌርኩም ሕለፍሞ፣ ካሊእ ሰብ ክርእዮ ዕድል ይሃቡማ። እና እዚ ቪድዮ እዚ ኣገዳሲ ቪድዮ እና ኣድላይ ቪድዮ ከም ዝኾነ ይኣምን እየ። እሺ ክቡራት ተመልከተይ፣ ብመጀመርያ፣ እዚ ቪድዮ እዚ መጀመርያ ግራውንድ ነይሩ፣ ዓብዪ ቦታ ነይሩ ማለት እዩ። ካብኡ ድሕሪ ድማ፣ እዚ ቪድዮ እዚ ሕፅር ሕፅር ኣቢለ ከርእየኩም እና፣ እሺ፣ ትዕግስቲ የድሊ። መጀመርያ ጉድጓድ ነይሩ፣ 4 ብ4 ኣንጎሎ ንግብር፣ ካብኡ ሲሚንቶ ኢና ክንመልኦ። በዝሕ ኮለና ክንዲ ዝኾነ ይኾን ማለት እዩ። መጀመርያ ጉድጓድ ጌርና ሲሚንቶ ንመልኦ፣ ዳሕራይ ቴንዲኖ ኢና ክንገብር ማለት እዩ። ኣቀማምጣ ቴንዲኖ ግን ኣለዎ፣ ብሕጊ መሰረት መጀመርያ ሕጊ እኒኦ። ልክዕ ኣብቲ ቪድዮ ከም ትሪእዎ ኣለኹም፣ እዛ ቴንዲኖ ኣቀማምጣ ናይ ኮለን ናብ ፀግዒ፣ ኣንጎሎ ስለ ዝኾነ፣ እቲ ኣንጎሎ መሰረት ክንከድ ኣለና ማለት እዩ፣ ሕጊ መሰረት። ድሕሪኡ ቢም፣ እዚ ኮለና ምዕሻግ ንጅምር ማለት እዩ። ቢም ኣብ ታሕቲ እኒኦ። ካብ ድሕሪኡ ሓመድ ኢና ክንመልኦ። ድሕሪኡ ሓመድ ኢና ክንመልኦ። ድሕሪኡ ድማ፣ ካብ ሓደ ኮለን ናብ ሓደ ኮለን ዝወስድ፣ እንትን ክነቕምጥ ብሲሚንቶ ዝተሰርሐ ኮለን ታሕቲ ሮም ዝበሃል መስለኒ። እና ጣውላ ኢና ክንገብር። ፓኬጅ ንዕሽጎ። እዚ መቓቒልና እኒና፣ ሓደ ክችኔክ፣ ሳሎን፣ ከምኡ እናበልካ ኢኻ ትመቓቐሎ እዚ ክላሳት ማለት እዩ። ጣውላ ጌርና እንታይ ንገብር ሕዚ? ኮለን ዝኸውን ቴንዲኖ ኢና ደው ክነብል ማለት እዩ። እዚ ቴንዲኖ ግን ብሕጊ መሰረት ናይ ባዕሉ ኢንች እኒኦ፣ መጠን ርጉዲ ናይ ቴንዲኖ ኣለና። ካብኡ ድሕሪ ድማ ቱቦታት ኢና ክነእቲ። እዚ ቱቦ እዚ ናይ ሽንቲ ቤት፣ ናይ ማይ፣ ሓደ ሓደ ሻዕ እውን ብኣገዳስነቱ ናይ ገመድ ኤሌክትሪክ መተሓላለፊ ናይ ግላሳት እውን ክንገብሮ ንኽእል ኢና ማለት እዩ። ድሕሪኡ ሲሚንቶና ንመልእ ማለት እዩ። ኣርማትራ ይምላእ። ሓደ ሓደ ኢኹም በጊዕ ትሓርዱ ትኽእሉ ኢኹም። ግዴታ እዩ። ማለት ምስቲ ባህሊ እዩ ነበር ማለት እዩ። ሕዚ ብኩሉ ኮለና ጠጠው ኢልና። ሕዚ እንታይ ኢና ክንገብር መሲልኩም? ድሕር ኢልና ጉድጓድ ኢና ክንኩዕት። እዚ ጉድጓድ እዚ ናይ ባስካ ክኸውን ይኽእል፣ ኣብ ክልተ ክንመቕሎ ንኽእል ኢና። ኣብዚ ቪድዮ እዚ ግን ኣብ ክልተ መቒለ ክርእየኩም። እቲ ቱቦ መጀመርያ ዝነገርኩኹም ናይ ማይና ቡምባ ዝበልኩኹም፣ ሕዚ ናይ ሽንቲ ቱቦታት እኒአ ናብቲ ጉድጓድ ከም ዝኣቲ ኢና ክንገብሮ ማለት እዩ። ብደንቢ ክስራሕ ዝግብኦ ሓደ ቱቦ ምንም ዓይነት ክፍተት ክህሉ የብሉ። ናይ ማይ ዘንጠብጥብ ይኹን ናይ ሽንቲ ቤት ጨና ከየውፅእ እውን ክንገብር ኣለና ማለት እዩ። ኣብ ክልተ መቒልና ኢና። ሕዚ ንሓዲኣ ናብ ባስካ ንገብራ ንኽእል ኢና፣ ሓዲኣ ናብ እንትና ክንገብራ ንኽእል ኢና። ብኣገዳስነቱ ማለት እዩ። ድሕሪኡ ጣውላና ሸፊና ብላዕሊ ሲሚንቶና ንገብር። እዘን ክልተ ቱቦ ሪኦ ኣለኹ። እዘን ቱቦ እዚአን ናይ ሽንቲ ቤት መውፅኢ መእተዊ ፈሳሲ እዩ። ድሕሪኡ ሓመድና መሊእና ሰጥ ነብሎ ማለት እዩ ብደንቢ። ድሕሪኡ ኮለን ጠጠው ምባል ንጅምር። ጠጠው ኣቢልና ስሚንቶና ንመልእ። ኣሕፅር ሕፅር ኣቢለ የቅርየኩም። ሓደ ህንፃ እንደየናይ ዝኣክል ግዜ ሃም ዝወስድን እንታይ እንታይ ሃም ዝድልን እውን ኣብኡ ትሪእዎ ኣለኹም ማለት እዩ። እስካ ሕዚ ብዙሕ ነገራት ርኢና ኢና። ሕዚ መንደቕ ኢና ብሕፅር ዝበለ መንደቕ ኢና ክንገብሮ መጀመርያ ማለት እዩ። ምሳሌ ቴንዲኖና ንገብር። እዚ ቴንዲኖ ግን ነዊሕ እዩ፣ ብጣዕሚ ነዊሕ። ፍርቂ በሉ ምክንያት ድማ ከዓ ምእንቲ ነቲ ሲሚንቶ ብደንቢ ክምላእ እዩ። ሕዚ ምዕሻግ ክንጅምር ኢና ማለት እዩ። ሕድሕድ ኮለን ምዕሻግ ክጅምር እዩ። እዚ ትዕሽግ ተለና ግን ፈሳሲ እቲ ሲሚንቶ ፈሳሲ ስለ ዝኾነ ብነዃል ከይወፀና ብደንቢ ክንዕሽግ ኣለና ማለት እዩ። እና እዚ ስራሕ እዚ ደስ በሃሊ ስራሕ እዩ። ብኮንስትራክሽን ኣርኪቴክቸር ብዙሓት ኢንጂነራት ዝሳተፍሉ ስራሕ እዩ። እና ሲሚንቶ እውን ኩሉ ኮለን ሲሚንቶ ኢና ክንመልእ ዘለና። እዚ ፍርቂ መንደቕ ሰሪሕና ነርና፣ ሕዚ ድማ ናብ ሙሉእ መንደቕ ከይድና ኣለና ማለት እዩ። ካብ ሕዚ እንድሓር ዝቐለለ ስራሕ ኢና ንሰርሕ። ብራንዳ ኢና ንሰርሕ ኢና። ሕዚ ጣውላና ጌርና ከይፈሰና ግን ብታሕቲ ዕንጨይቲ ደጋፊ የድሊ። እዚ ቪድዮ ስለ ዝኾነ እዩ ኢልካ እንትን ተገይሩ እምበር ብታሕቲ ደጋፊ ዕንጨይቲ ኣለዎ እዩ። ሕዚ ሲሚንቶና መሊእና ወዲና ኣለና ማለት እዩ። እዚ ጣውላና ነራግፍ ማለት እዩ። ሲሚንቶና መሊእና ስለ ዝኾንና ጣውላና ነራግፍ። ጣውላ ግን ስኢልካ ኣይኮነ ዝራገፍ፣ መዓልቲ ይወስድ እዩ። ምክንያቱም እቲ ሲሚንቶ ጠንካራ ድዩ ጠንካራይ፣ መዓዝ ሃም ዝጥንክር ድሕሪ መዓልትታት እዩ ዝጥንክር። ሕዚ እንታይ ንኽንጅምር መሲልኩም? ካብ ግራውንድ ናብ G+1 ዝመቅል ኮለናት ኢና ንሰርሕ። ሕዚ ኣብ ታሕቲ ሳሎን ዝነበረ ኣብ ላዕሊ ሳሎን ክኾን ይኽእል እዩ። በንጻሩ ኣብ ልዕሊኡ ማለት እዩ። ምክንያቱም ናይቲ ዘለና ቦታ ስፍሓት ኢና ክንርኢ ንኽእል ማለት እዩ። ሕዚ ኮለና መቒልና ጣውላና ደራዲርና ኣለና ማለት እዩ። ብጣዕሚ ቀሊል ስራሕ እዩ። ደስ ዝብለካ ነገር ግን ጉልበት ኣድላይ ስለ ዝኾነ ቲክነሱ ክንሕሊ ኣለና። ሓደ ቢም ክንደይና ኣክል ቲክነስ እኒአዎ፣ ኣርማትራት ምምላእ ተለኸ ክንደይና ይኣክል ሲሚንቶ ዝኣክል ይውድእ፣ እዚ ኣቐዲምካ ዝፍለጥ እዩ። ምንም ናብ ኪሳራ ለእቲ ስራሕ እስቲ ይኾነ እዩ። ሓደ ካሬ ክንደይና ይኣክል ሲሚንቶ ይወስድ፣ ሓደ ካሬ ክንደይና ይኣክል ሲሚንቶ ይወስድ፣ ሓደ ካሬ ከዓ ክንደይና ይኣክል ሓሸዋ ይወስድ፣ ጭንጫ ይወስድ። እዚ ፍሉጥ ነገር እዩ። ብካሬ ይልዕቀን መጀመርያ ማለት እዩ። ሕዚ ጣውላና ዘርጊሕና ኮለና፣ ጣውላና ዘርጊሕና ቢም፣ እዚ ቴንዲኖና ኣቐሚጥና ሲሚንቶ ክንምልእ ኢና ንገብር። ኣርማትራ ማለት እዩ። ኣርማትራ እንዴና ይድዋዕ ኣሎ ሎሚ። እዚ ኢትዮጵያ ንሓድገልኩም። እዚ በቃ ትሪኡ ኣለኹም ብምሉእ እታ ተገይራ እኒኣ። ኩላ ኢና ጌርና። ተረፈት የለን። ቼክ ንገብር ንኽእል ኣለና መጀመርያ። ካብኡ ግራውንድና ተሸፊኑ ተወዲኡ ኣሎ ማለት እዩ። ብዚ መልክዕ እዚ ትሪኦ ኣለኹም። ኣብ +1 ወፂኻስ እዚ ትርኢ ኣለኻ ማለት እዩ። እዚ ትሪኦ ኣለኹም እዛ ገዛ እዚኣ ትመስል። ብታሕቲ ኮና ክትርኢ ከለኻ መንደቕ እኒኦ፣ ኮለን እኒኦ፣ ቢም እኒኦ፣ ስላብ እኒኦ። ስላብ ይበሃል። እዚ ኣብ G+1 ወፂኻ ኣብ ላዕሊ ትሪኦ ተለኻ ታሕቲ ግራውንድ ይመስለካ፣ ዝኾነ ተመለ ይመስለካ። ታሕቲ ኮንካ ትሪኦ ከለኻ ስላብ ይበሃል። ልክዕ ከምዚ ማለት እዩ። እዚ ስላብ እዩ። ብላዕሊ ኮንካ ትሪኦ ተለኻ ግን ግራውንድ ነገር እዩ ይመስለካ። እና ደረጃ እዚ ድማ ኣሰራርሓ ደረጃ መጀመርያ ርኢኹም ኢኹም። ጣውላና ኣቐሚጥና ቴንዲኖና፣ ቴንዲኖ ኣቀማምጣ ግን እዚ ኢልካ ኣይኮነ ዝቕመጥ። ናይ ባዕሉ ኣተዓፃፅፋ እኒኦ። ልክዕ ከም ደረጃ ዓይነት ማለት እዩ። 90 ዲግሪ፣ 90 ዲግሪ ኢና ንዓፅፎ። ከም ትሪኦ ኣለኹም። ካብኡ ሲሚንቶና ንመልእ። ሲሚንቶና ግን ብደንቢ ክሽኽሾኽ ክኽእል ኣለዎ። እዚ መሳርሒ ኣላቶም እኒኦ። ብኡ ይሽኽሾኽ ብደንቢ ጥንካሬ ልክህልዮ ማለት እዩ። ና ደረጃና ና ጣውላና ኣለዓዒልና ወዲና እኒና። +1 ጀሚርና እኒና። +1 ጀሚርና መንደቕና ጌርና ከምቲ ናይ ቅድሚ ሕዚ ለረኸብኩም እያ። መጀመርያ ታሕታይ ጌርና ሲሚንቶና መሊእና፣ ላዕላይ ድማ ሕዚ ሲሚንቶና ንመልእ ኣለና ማለት እዩ። ማለት እቲ ኣብ ታሕቲ ኣብ ግራውንድ ዝረኣኹሞ ስራሕቲ፣ ኣብ ግራውንድ ዝተረኣየ ስራሕቲ፣ ኣብ ግራውንድ ዝተረኣየ ስራሕ ኣብዚ እውን ኣሎ እዩ። ልክዕ ከምኡ ማለት ተመሳሳሊ ስራሕ ኢና ንሰርሕ። ልክዕ ከምቲ ፓርት 1፣ ፓርት 2 ቅድሚ ሕዚ እናበልኩ ኣብ ስራሕቲ ጅፕሰም ዘረኣኹኩም ልክዕ ከምኡ ማለት እዩ። ሕዚ ኮለንና ወዲና ሲሚንቶና ኢና ንመልእ ማለት እዩ። ካብኡ ድማ ክላስ 1 ብቻ እየ ከርእየኩም። ናይ ሎማዓንቲ ስርሐይ።